በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ስራሕኩምን ግዜኹምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም፣ እቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረድኣና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንዓኹም ከኣ ንኹላትኩም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ከኣ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ንድኹም ውላድኩም፣ ንህዝቡ ንጉባኤ ዝኸውን ህያው ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ከኣ ዝዓቁር ጥጡሕ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብቲ ሒዝናዮ ዝጸናሕና ኣገልግሎት ወይ ኣርእስቲ፣ ካብ መዝሙር ዳዊት 119 ቁጽሪ 62፣ "ስለ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስእ እየ" እዩ። ካብዚ ቃል ኣምላኽ ህያው ብምግባር ከኣ ቅድስቲ ቤተ ክርስቲያን ናይ ኩሉ ሰዓታት፣ 7 ሰዓታት ግዜ ሓደ ካብኡ ከኣ ፍርቂ ለይቲ ሰሪዓ እዩ። ስለዚ ከም ፍቓድ እግዚኣብሔር ሎሚ እንሪኦ ቀዳማይ ናይ ፍርቂ ለይቲ ጸሎት ታሽዓይ ክፋል ኢና ክንርኢ። ሎሚ ንሪኦ መዝሙር ዳዊት 119 ካብ ቁጽሪ 25 ክሳብ 32 ዘሎ ዳሌጥ ዝብል እዩ ማለት እዩ። ዳሌጥ ብሂል ድልው እግዚኣብሔር ማለት እዩ። እግዚኣብሔር ኩሉ ግዜ ዝተዳለወ እዩ ማለት እዩ። እግዚኣብሔር ኩሉ ግዜ ዝተዳለወ እዩ። እግዚኣብሔር ብባህሪኡ ድልው እዩ። ከም ሰብ፣ ከም ካልኦት ፍጡራት እዚ ክገብር ኢሉ ምድላው ኣየድልዮን እዩ። እግዚኣብሔር ንሕና እንተተረዲእናዮ፣ ቅድሚ ምስራት ዓለም ዘዳለወልና ህይወትን በረኸትን ኣሎ። ኩሉ ግዜ ዝተዳለወ እዩ። ስለዚ ድልው ምዃን ናይ እግዚኣብሔር ባህሪ እዩ። ኣብ ቃል ኣምላኽ ወንጌል ማቴዎስ ምዕራፍ 22 ቁጽሪ 8፣ "እቶም ዕዱማት ደኣ ዘይብቑዓት ኮይኖም እምበር፣ እቲ መርዓስ፣ እቲ ዕድመስ ኩሉ ግዜ ዝተዳለወ እዩ።" እግዚኣብሔር ብባህሪኡ ድልው ስለ ዝኾነ፣ ንሕና ንብቅዓዮ ኣይንብቅዓዮ የብሉን፣ ኣይበቕዕዎን እዮም ኢሉ ስቕ ኣይብልን እዩ። ኩሉ ግዜ ዝተዳለወ እዩ። እቲ ዘዳለወልና ኸኣ ምድራዊ ጥራይ ኣይኮነን እዩ። ኣብ ቀዳማይ ቆሮንቶስ ምዕራፍ 2 ቁጽሪ 9፣ "እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዐቶ፣ ኣብ ልቢ ሰብ ድማ ዘይተሓስበ፣ ኣምላኽ ነቶም ዘፍቅርዎ ኣዳልዩሎም ኣሎ።" ዳሌጥ ብሂል ድልው እግዚኣብሔር። ዳሌጥ ማለት እግዚኣብሔር ኩሉ ግዜ ዝተዳለወ እዩ። ስለዚ ከምቲ ኩሉ ግዜ ልቢ ኣምላኽ ኣብዚ ዘስተንትኖ ኣስተንትኖ ብዛዕባ ቃል እግዚኣብሔር፣ ብዛዕባ ስርዓት እግዚኣብሔር፣ ብዛዕባ ተኣምራት እግዚኣብሔር፣ ብዛዕባ ሕጊ እግዚኣብሔር፣ ብዛዕባ ፍርዲ እግዚኣብሔር፣ ብዛዕባ ምስክራት እግዚኣብሔር፣ ብዛዕባ ትእዛዛት እግዚኣብሔር የስተንትን እዩ። እዚ ከስተንትን ከሎ ኸኣ ኣብዚ ኣርእስቲ እዚ ቀዳማይ ገይርዎ ዘሎ ነብሰይ እንዳበለ ይዛረብ ማለት እዩ። እግዚኣብሔር ዝገበረሉን ክኾኖ ዘለዎን ዝበደሎ በደልን እግዚኣብሔር ክሓድጎ ዘለዎን ነዚ እንዳስተንተነ እዩ ናብ ናይ ኣምልኾ ጸሎት ዘቕርብ እዩ። ኣብዚ ምዕራፍ እዚ ዝኾነ ታሪኽ፣ ዝኾነ ሽም ሰብ ዝበሃል የለን እዩ። እዚ ኣስተንትኖ እዚ ምስቲ ሕጊ እግዚኣብሔር ዝኸይድ እዩ። ዝኸበርኩም ህዝበ እግዚኣብሔር፣ ነተን ንባባት ካብ 25 ክሳብ 32 ሸሞንተ ጥቕስታት እየን። መጀመርያ ከንብበን እየ እሞ፣ ነፍሰይ ኣብ ሓመድ ተጣበቐት፣ ከም ቃልካ ህያው ግበረኒ። መገደይ ኣዘንተኹ፣ ንስኻ እውን መለስካለይ፣ ስርዓታትካ መሃረኒ። ንተኣምራትካ ከስተንትኖ፣ መገዲ ትእዛዛትካ ኣፍልጠኒ። ነፍሰይ ብሓዘን ትነብዕ ኣላ፣ ከም ቃልካ ኣደልድለኒ። መገዲ ሓሶት ኣርሕቐለይ፣ ሕግኻ እውን ብሳህልኻ ፍቐደለይ። መገዲ ሓቂ መረጽኩ፣ ፍርድታትካ ኣብ ቅድመይ ኣንበርኩ። ኣብ ምስክራትካ ኣጠብቕ፣ ወእግዚኣብሔር ኣይተሕፍረኒ። ልበይ ምስ ኣግፋሕካ፣ ብመገዲ ትእዛዛትካ ክጎዪ እየ። ስለ ቃላቱ እግዚኣብሔር ዝተመስገነ ይኹን። ዳዊት ከምኡ ኢሉ የስተንትን ነይሩ ኢልና ታሪኹ ክንነግር ዘይኮነስ፣ ከምቲ ዳዊት ዘስተንትኖ ዝነበረ ከነስተንትን እያ ቅድስቲ ቤተ ክርስቲያን ሰሪዓትልና እሞ፣ ደጊመ ህዝበ እግዚኣብሔር ኣብ ጸሎትኩም ክትዝክሩኒ ደጊመ እምሕጸን። ቁጽሪ 26 ቁጽሪ ጥራይ እንተ ደኣ ጠቒሰ፣ ኣብ መዝሙር ዳዊት 119 እየ ዘለኹ ማለት እዩ። ካብ 25 ጀሚርና ክሳብ 32 ኢና ክነስተንትን። ነፍሰይ ኣብ ሓመድ ተጣበቐት፣ ከም ቃልካ ህያው ግበረኒ። ልቢ ኣምላኽ ዳዊት፣ ነፍሰይ ኣብ ሓመድ ተጣበቐት ክብል ከሎ፣ ኣብ መዝሙር ዳዊት 22 ቁጽሪ 6 እንታይ ኢሉ? ኣነ ግና ሓሰኻን መላገጺ ሰብን እየ፣ ብህዝቢ እተናዕቀ እምበር ሰብሲ ኣይኮንኩን። ብህዝቢ ዝተናዕቀ ክብል ከሎ፣ እቲ ዝገበሮ ሓጢኣትን እቲ ዝገበሮ ውድቀትን ናብ ሓመድ ከውድቖ፣ ናብ ውርደት ከውድቖ ዝኸኣለ እቲ ዝገበሮ በደል ምዃኑ፣ እቲ ዝገበሮ ሓጢኣት ምዃኑ እናዘከረ እዩ ዘስተንትን። ነፍሰይ ኣብ ሓመድ ተጣበቐት እዩ። ካብ መንግስቱ ክስጎግ፣ ካብ ሕቑኡ ዝወፀ ውላዱ ኣቤሴሎም ካብ መንግስቱ ገልቢጡ ከበረሮ፣ እዚ ኩሉ ዝኾነ ብሰንኪ ሓጢኣተይ፣ ብሰንኪ ውድቀተይ እዩ። ስለዚ ተስፋ ከይቆረፀ ግን እንታይ ይብል? ከም ቃልካ ህያው ግበረኒ እዩ። ምኽንያቱ እንተተመሊስኩም ክምለሰኩም እየ፣ እንተተመሊስኩም ክሓድገልኩም እየ። ከም ቃልካ ህያው ግበረኒ። እዚ ከም ቃልካ ህያው ግበረኒ ዝብል ዘሎ ካበይ እዩ ኣምፂእዎ ልቢ ኣምላኽ ዳዊት? ኣብ ዘዳግም 32 ቁፅሪ 46 47 እግዚኣብሔር ብኣፍ ኣገልጋሊኡ ሙሴ ቅድሚ ዮርዳኖስ ምስጋሮም ኣብ ምድሪ ተስፋ ኣብታ ንደቆምን ንደቂ ደቆምን ዘረስተዮም ምድሪ ብኸመይ ክነብሩ ከም ዘለዎም መምርሒ ክህቦም ከሎ ከም ዝብል በሎም ድማ፣ እዚ ኣነ ሎሚ ዝምስክረልኩም ዘለኹ ኩሉ ቃላት ንደቅኹም ከተጠንቅቕዎም፣ ክገብርዎ፣ ክትእዝዝዎም፣ ኩሉ ቃላት እዚ ሕጊ እዚ ኣብ ልብኹም ኣንብርዎ። እዚ ነገር እዚ ህይወትኩም እዩ እሞ ከንቱ ነገር ኣይኮነን። ኣብታ ንስኻትኩም እትወርስዋ ንዮርዳኖስ እትሰግርዎ ዘለኹም ምድሪ ድማ በዚ ነገር እቲ መዓልታትኩም ተንውሑ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ህይወትኩም እዩ። እዚ ነገር እዚ ህይወትኩም እዩ። ቃል ኣምላኽ ምሕላው ህይወትኩም እዩ። ከም ቃልካ እንታይ ግበረኒ? ከም ቃልካ ህያው ግበረኒ። ኣብ ግዜ ኣገልግሎቱ ኸዓ ክብሪ ንዝኽሪ ስሙ ይኹን ጎይታናን መድሓኒናን የሱስ ክርስቶስ ኣብ ወንጌል ዮሃንስ ምዕራፍ 6 ቁፅሪ 63 መንፈስ ህያው ዝገብር ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ቃላት መንፈስ እየን፣ ህይወትን እየን። ስለዚ ኣብ ሓመድ እጠብቕ ኣለኹ፣ ንስኻ ግን ከም ቃልካ ህያው ግበረኒ። ካብ ሓመድ ኣልዒልካ ኣተንስኣኒ። ምኽንያቱ ኢድ ኣምላኽ ስለ ዝጠዓመ እንታይ እዩ ዝብል እግዚኣብሔር? ካብ ሓመድ ኣልዒሉ ሰብ ይገብር። ነቲ ምስከን ነቲ ድኻን ካብ ጓሓፍ ኣልዒሉ ምስ መኳንንቱ የቐምጦ እዩ። ስለዚ ኣነ ብሰንኪ ሓጢኣተይ፣ ብሰንኪ ውድቀተይ፣ ብሰንኪ በደለይ ኣብ ሓመድ ጠቢቐ ኣለኹ፣ ንስኻ ግን ከም ቃልካ ህያው ግበረኒ። ምኽንያቱ ቃሉ ኣይልወጥን እዩ። ኣብ ቁፅሪ 26 መገደይ ኣዘንተኹ ኢሉ። መገደይ ኣዘንተኹ፣ ንስኻ እውን መለስካለይ፣ ስርዓታትካ መሃረኒ። መገደይ ኣዘንተኹ ክብል ከሎ፣ ንሕና እቲ ጸጽብቑ፣ ንትምክሕቲ፣ ንኹርዓት፣ ንሓበን ዝኸውን ዝበልናዮ ኢና። ኣነ ከምዚ ገይረ፣ ኣነ ከምዚ ገይረ፣ ኣነ ከምዚ ኣለኒ፣ ኣነ ከምዚ ክገብር እየ ኢልና ብዛዕባ መንነትና ኢና ንዛረብ። ልቢ ኣምላኽ ዳዊት መገደይ ኣዘንተኹ ክብል ከሎ ግን ሓጢኣተይ ተኣመንኩ፣ ወድቀተይ ተኣመንኩ ኢሉ። ኣነ ምስ ተኣመንኩ ንስኻ ኸዓ እንታይ ጌርካ? መሊስካለይ ኢሉ። ስለ ሓጢኣትና ክንእመን፣ ስለ ሓጢኣትና ንምግላጽ ድልዋት ክንከውን ከለና እግዚኣብሔር ከዓ ንምሕረት ድልው እዩ። መገደይ ኣዘንተኹ ንስኻ እውን መለስካለይ። ብዛዕባ ንግስነቱ፣ ብዛዕባ ጥበቡ፣ ብዛዕባ ሓይሉ፣ ብዛዕባ ሞገሱ ኣይኮነን። መገደይ ኣዘንተኹ ክብል ከሎ ኣበሳይ ተናዘዝኩ እዩ። ኣብ ካልኣይ ሳሙኤል ምዕራፍ 12 ቁጽሪ 13 እንታይ እዩ ዝብል? ሽዑ ዳዊት ንናታን ንእግዚኣብሔር በደልኩ በሎ እዩ። እዚ ጥፊእኻ ክብሎ ከሎ ብዙሓት ነገስታት እስራኤል ካልኦት ነገስታት እውን እቶም ናይ ኣምላኽ ሰባት ተጋጊኹም ተመለሱ ክብልዎም ከለዉ ይኣስርዎም፣ ይቐትልዎም፣ ይሰግዎም፣ ይገፍዕዎም እዮም ነይሮም። ልቢ ኣምላኽ ዳዊት ግን ተጋጊኻ ክበሃል ከሎ ገግኡ ይእመን ነይሩ። ስለዚ ከዓ እዩ መገደይ ኣዘንተኹ እዩ። ሎሚ ብዘይ ሓፍረት ምስ እግዚኣብሔር፣ ሎሚ ብዘይ ሓፍረት ምስ ኣበ ንስሓና ሓጢኣትና ክንናዘዝ ምእንቲ ልቢ ኣምላኽ ዳዊት ኣብነትና እዩ። መገደይ ኣዘንተኹ ንስኻ እውን መለስካለይ። ምኽንያቱ እንታይ እዩ ዝብሎ? ናታን ድማ ንዳዊት እግዚኣብሔር በደልካ ኣርሒቕልካ እዩ እሞ ኣይትመውትን ኢኻ እዩ። ስለዚ ብድሕሪኡ እንታይ ይብል? ስርዓታትካ መሃረኒ። መገደይ ኣዘንተኹ። ኩሎም ህዝበ እግዚኣብሔር ነቲ ዝገበርዎ በደል ኣብ ቅድሚኡን ኣብ ቅድሚ እግዚኣብሔርን ኣብ ቅድሚ ህዝቡን ክእመኑ ኣይጽገሙን እዮም። ምኽንያቱ መንነትና ደርቢነና መንነት ኣምላኽ እንተ ደኣ ሒዝና ኩሉ ክንገብር ቀሊል እዩ። ሃዋርያ ቅዱስ ጳውሎስ ሳልሳይ ሰማይ በጺሑ ንሰብ ቆሮንቶስ ኣብ ዝጸሓፎ መልእኽቲ እንታይ ኢሉ? ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 8፣ ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። ኣነስ ነታ ማሕበር ኣምላኽ ስለ ዝሳጎግክዋ ምንኣስ ኩሎም ሃዋርያት እየ እሞ ሃዋርያት ክስመ ኣይበቓዕኩን። እንተኾነ ግን እቲ ዘለኽዎ ብጸጋ እየ ዘለኹ። ሃዋርያ ክስመ ዘይግብኣንስ ብጸጋ ኣምላኽ ሃዋርያ ተሸምኩ። ስለዚ ልቢ ኣምላኽ እንታይ ኢሉ? መገደይ ኣዘንተኹ። መገደይ እንታይ ገበርኩ? መገደይ ኣዘንተኹ። መገደይ ኣዘንተኹ፣ ንስኻ እውን መለስካለይ። ስለዚ እንታይ ግበር ሕጂ? ስርዓታትካ መሃረኒ። ናብቲ ናይ ቀደም ውድቀት፣ ናብቲ ናይ ቀደም ውርደት ከይምለስ ምእንቲ ንስኻ ስርዓታትካ መሃረኒ። ኣብ መዝሙር ዳዊት 19 ቁጽሪ 8፣ ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ እዩ። ስርዓት እግዚኣብሔር እንታይ እዩ? ስርዓት እግዚኣብሔር። ስለዚ እዩ ልቢ ኣምላኽ ዳዊት ስርዓታትካ መሃረኒ፣ ካልኣይ ከይወድቕ፣ ካልኣይ ከይዕንቀፍ፣ ካልኣይ ከይሓጥእ ምእንቲ መገድኻ መሃረኒ፣ ስርዓታትካ መሃረኒ። መገደይ ኣዘንተኹ እዩ። ስለዚ ኣቦታትና ኣብ መጽሓፍ ቅዱስ፣ ኣብ መጽሓፈ መነኮሳት እንታይ ኢሎም? ጉድለትካ ንሰባት ክትነግሮም፣ ሓጢኣትካ ንሰባት ክትነግሮም፣ ውድቀትካ ንሰባት ክትነግሮም ፍቓደኛ እንተዘይኮንካ፣ ዓወትካ ንሰባት ኣይትንገሮም። ስለዚ መጀመርያ ብዛዕባ ዓወትካ፣ ብዛዕባ ዘለካ፣ ብዛዕባ መንነትካ ክትዛረቦም፣ ብዛዕባ ጽቡቕካ ክትዛረቦም እንተኾንካ፣ መጀመርያ ውድቀትካ፣ ሓጢኣትካ ንገሮም። ሓጢኣትካ ክትነግሮም ዘሕፍረካ እንተኾይኑ ግን፣ እቲ ኣለኒ ትብሎ እውን ኣይትንገሮም። ምኽንያቱ እቲ ኣለኒ ትብሎ ኩሉ ናይ መን እዩ? ናትካ ኣይኮነን፣ ናይ እግዚኣብሔር እዩ። እቲ ኣለና ንብሎ ናህና ኣይኮነን፣ ናይ እግዚኣብሔር እዩ። ኣብ ቀዳማይ ቆሮንቶስ ምዕራፍ 14፣ 32፣ 33፣ ኣምላኽሲ ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን እሞ፣ እቶም መናፍስቲ ነቢያት ነቶም ነቢያት ይገዝእዎም። ኣምላኽና ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን። ነዚ ስርዓት እዚ ኸዓ ስርዓታትካ መሃረኒ። ስለ ቃላቱ እግዚኣብሔር ዝተመስገነ ይኹን። ነዚ ኸዓ ጎይታናን መድሓኒናን የሱስ ክርስቶስ ብተግባር ፈጺምዎስ ካባይ ተማሃሩ ኢሉ። ኣብ ወንጌል ሉቃስ ምዕራፍ 2፣ 51 እንታይ እዩ ዝብል? ምስኣተቶም ወሪዱ ናብ ናዝሬት መጸ፣ ይእዘዞም ድማ ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኣምላኽ ወዲ ኣምላኽ፣ ዘለኣለማዊ ንጉስ ነገስታት፣ ጎይታ ጎይቶት፣ ገላጽ ምስጢራት፣ ተበጃዊ መድሓኒ ክንሱ ይእዘዞም ነበረ። ወኩሎ ሕገ ሰብእ ፈጸመ ዘእንበለ ኃጢአት ባሕቲታ ኢሉ። ከም ደቂ ሰባት በብንእሾ፣ በበህቅ ልህቀ ኢሉ። ስርዓታትካ መሃረኒ ኢሉ። ንስኻ ሰራዕ ስርዓት፣ መምህር ስርዓት ዘይኮንካስ ፈጻም ስርዓት ኢኻ እሞ፣ ኣነ ኸዓ ክነብረሉ ስርዓታትካ መሃረኒ። ኣብ ቁጽሪ 27፣ ንተኣምራትካ ከስተንትኖ መገዲ ትእዛዛትካ ኣፍልጠኒ። ኣብ ዝደለናዮ ነገር፣ ኣብ ዝመደብናዮ ክንበጽሕ እቲ ንኸደሉ መገዲ ብጣዕሚ ኣገዳሲ እዩ። ስለዚ ንተኣምራትካ ከስተንትኖ መገዲ ትእዛዛትካ ኣፍለጥኩ። ብዛዕባ ኣየናይ ተኣምራት እዩ ልቢ ኣምላኽ ዝዛረብ ዘሎ እዩ? እግዚኣብሔር ዘስተውዕል ኣእምሮ ይሃበና። ንተኣምራትካ ከስተንትኖ እየ። ብዙሕ ግዜ ተኣምራት ክንርኢ ንደሊ ኣለና ክብልዎ ከለዉ እንታይ ኢሉ? ጽርኣውያን ጥበብ ይደልዩ፣ ኣይሁድ ከኣ ተኣምራት ይደልዩ ኢሉ። ንሕና ግና ነቲ ንኣህዛብ ዕንቅፋት፣ ንኣይሁድ ዕንቅፋት፣ ንኣህዛብ ዕሽነት ዝኾነ ክርስቶስ ንዑ ንሰብኽ ኣለና ኢሉ። ንተኣምራትካ ከስተንትኖ እየ ኢሉ። ካብዚ ዘስተንትኖ እንታይ እዩ? ኣብ ቀዳማይ ሳሙኤል 16 ቁጽሪ 13፣ ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ቀብኦ፣ ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ስለዚ እንታይ እዩ ዘስተንትን? ንተኣምራትካ ከስተንትኖ። ካብቶም ሸውዓተ ኣሕዋቱ መሪጹ ንሓደ ዘይጠቅም ዕሻሽ ቀቢኡ ንጉስ ክገብሮ ከሎ፣ እዚ ተኣምራት እዩ ንዳዊት። ምኽንያቱ ንኡስ ኣነ እምኣሃውየ፣ ኣብቲ መወዳእታ ዳዊት እንታይ እዩ ዝብል? ንኡስ ኣነ እምኣሃውየ ወእርዒ ኣባግዐ ኣቡየ፣ መኑ ነገሮ ለእግዚእየ እዩ ዝብል። ኣነ ካብ ኣሕዋተይ ዝነኣስኩ እየ፣ ኣባጊዕ ከኣ ይሕሉ ነበርኩ። ንጎይታይስ መን ነገሮ እዩ? ከስተንትን ከሎ ዝፈልጦ ዝነግሮ ዘድልዮ ኮይኑ ኣይኮነን። ስለዚ ንተኣምራትካ ከስተንትኖ እየ። ካብ ሸውዓተ ኣሕዋተይ መሪጽካ ንዓይ ዝቐባእኻኒ፣ ካብ ኣፍ ድብን ካብ ኣፍ ኣንበሳን ዘድሓንካኒ፣ ካብ ኢድ ጎልያድ ዘድሓንካኒ፣ ካብ ኢድ ሳኦል ዘድሓንካኒ፣ ካብ ኢድ ኣቤሴሎም ዘድሓንካኒ፣ ካብ ኢድ ኩሎም ጸላእቲ ዘድሓንካኒ፣ እዚ ንዓይ ተኣምራት እዩ እሞ ንተኣምራትካ ከስተንትኖ እየ። ስለ ቃላቱ እግዚኣብሔር ዝተመስገነ ይኹን። ብዛዕባ ተኣምራት ዝተገብረሉ ተኣምራት ምስ ተስተነ እንታይ እዩ ዝብል? መገዲ ትእዛዛትካ ኣፍልጠኒ። ምኽንያቱ ነቲ ኩሉ ዝተገብሮ ተኣምራት ኣስተንቲኑ በቲ እግዚኣብሔር ዝደልዮ ነገር እንተዘይስዒብዎ ፍጹም ኣይክኸውንን እዩ። ምእንቲ ፍጹም ክኸውን መገዲ ትእዛዛትካ እንታይ ግበረኒ? ኣፍልጠኒ። ኣብ ወንጌል ዮሃንስ ምዕራፍ 15 ቁጽሪ 5፣ ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም። እንተንበብና፣ እንተጸሓፍና፣ እንተጸለና፣ ኩሉ እንተገበርና ብዘይ ረድኤት እግዚኣብሔር፣ ነዛ ብዘይ ብኣይ ትብል ኣቦታት ኣብ መጽሓፍ መነኮሳት እንታይ እዮም ኢሎማ ዘለዉ? ወኩላቼ ፍድፋድየ ኢትትፈጸም ዘእንበለ ረድኤተ እግዚኣብሔር እዩ። ኩሉ ሰብ ዝገብሮ ዘበለ ብዘይ እግዚኣብሔር ክፍጸም መገዲ ትእዛዛትካ ኣፍልጠኒ። ምኽንያቱ ብዙሓት ሰባት እቶም ፈሊጦም ንዓመጻ ዝመረጹ ዘይኮነስ ብዙሓት ሰባት ቅኑዕ መሲልዎም ብጌጋ፣ ጽድቂ መሲልዎም ኣብ ሓጢኣት፣ ጠቓሚ መሲልዎም ኣብ ጉድኣት፣ ጽድቂ መሲልዎም ኣብ ህይወት መሲልዎም ኣብ ሞት ዝሕለፉ ብዙሓት እዮም ኢሉ። ኣብ ምሳሌ ሰሎሞን ምዕራፍ 14 ቁጽሪ 12 እንታይ እዩ ዝብል? ንሰብ ቅንዕቲ ትመስሎ መገዲ ኣላ፣ መወዳእታኣ ግና ሞት እዩ። ኣሰሮም ይጥለል። ወለድና እንታይ እዮም ይብሉ? ምስ ሰሓትካ ምኽሪ ይርከብ፣ ምስ ጠረጥካ ኸኣ እግሪ ይእከብ እዩ። ምስ ሰሓትካ ምኽሪ ይርከብ። ንሰብ ቅንዕቲ ትመስሎ መገዲ ኣላ እዩ፣ መወዳእታኣ ግና ሞት እያ እዩ። ስለዚ ልቢ ኣምላኽ ዳዊት እንታይ እዩ ዝብል? መገዲ ትእዛዛትካ ኣፍልጠኒ። ትእዛዛትካ ፈሊጠ ኣለኹ፣ ግን ናብቲ ትእዛዛትካ ዘብጽሕ መገዲ፣ ናብቲ ትእዛዛትካ ዘብጽሕ ኣተገባብራ መሃረኒ። ስለዚ እዚ እንታይ ዝጠቅም? ኣብ ኤፌሶን ምዕራፍ 4 ካብ 11 ክሳብ 13 ዘሎ፣ ኩላህና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ፣ ንሱ ንገሊኦም ሃዋርያት፣ ንገሊኦም ድማ ነቢያት፣ ንገሊኦም ወንጌላውያን፣ ንገሊኦም ጓሶትን መምህራንን ክኾኑ መደበ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ልቢ ኣምላኽ ንተኣምራትካ ከስተንትኖ እዩ። ብዙሕ ግዜ ኣብ መዝሙር ዳዊት 116 ቁጽሪ 12 እንታይ እዩ ዝብል? ምንተ ኣዐስዮ ለእግዚኣብሔር በእንተ ኩሉ ዘገብረ ሊተ። ስለቲ ኩሉ ሰናይ ዝገበረለይሲ ንእግዚኣብሔር እንታይ ውሬታ ክመልስ? ውሬታ ክመልሰልካ ምእንቲ እንታይ ግበር? መገዲ ትእዛዛትካ ኣፍልጠኒ። ኣብ ቁጽሪ 28 ነፍሰይ ብሓዘን ትነብዕ ኣላ፣ ከም ቃልካ ኣደልድለኒ። ኣነ ከጽንዓኩም እየ፣ ኣነ ከበርትዓኩም እየ። በርትዑ፣ ጽንዑ ስለ ዝብል ቃል ኣምላኽ፣ ነፍሰይ ብሓዘን ትነብዕ ኣላ። ኩሉ ግዜ ድሕሪ ባይቱ እዩ ዝዝክር። ንልቢ ኣምላኽ እተን ሸውዓተ ሃብታት፣ ሰብኣይ ዝኸም ልበይ ዝበሎ፣ ኩሉ ግዜ ዳዊት ውድቀቱ እዩ ዝዝክር፣ ሓጢኣቱ እዩ ዝዝክር እዩ። ሓጢኣቱ ምስ ዘከረ፣ እግዚኣብሄር ብሓጢኣቱ ብዘይምቕዛፉ ምሕረት ብምግባሩ ንኣምላኽ የመስግን። ንኣምላኽ ምስ መስገነ ኸኣ፣ ናብቲ ናይ ዝሓለፈ ውድቀት ከይወድቕ ከኣ፣ ንእግዚኣብሄር መገዱ ክምህሮ፣ ኣሰሩ ክምህሮ ኸኣ ናብ ኣምላኽ ይምሕጸን። ስለዚ ብ ቁጽሪ 28 እንታይ እዩ ዝብል? ነፍሰይ ብሓዘን ትነብዕ ኣላ፣ ከም ቃልካ ኣደልድለኒ ኢሉ። ልቢ ኣምላኽ ናይ ንስሓ፣ ካብቶም ናይ ንስሓ ኣብነታውያን ሰባት እዩ። በዲለ እየ እሞ ይቕረ በለለይ ኢሉ ኣብቲ ናይ ኣምላኽ ሰብ ጥራይ ንስሕኡ ወዲኡ ኮፍ ዝብል ሰብ ኣይነበረን። ኣብቲ ህያው ቃሉ ከም ዝሕብረና ከመይ ዓይነት ንስሓ ይኣቱ ነይሩ? ኣብ መዝሙር ዳዊት 6 ቁጽሪ 6 እንታይ ይብል? ኣነ ብእህህታ ሰልክየ፣ ለይቲ ለይቲ ንመደቀስየይ እርሕሶ፣ ንመንጸፈይ ከኣ ብዓራተይ የጠልቅዮ ነበርኩ። እቲ ንሓጢኣት ምጽላእ፣ ንሓጢኣት ካብ ምፍንፋን ዝተላዕለ፣ ነቲ ውድቀቱ ክዝክር ከሎ፣ ትእዛዛትካ ኣፍሪሰ፣ ኣይትዘሙ ዝብል ትእዛዝ ኣፍሪሰ፣ ኢትሑር ኀበ ብእሲተ ብእሲ፣ ኣብ ሰይቲ ሰብኣይ ኣይትኺድ ዝብል ኣፍሪሰ፣ ንጹህ ደም ኣይተፍስስ ዝብል ሕግኻ ጥሒሰ፣ ሰብ ጎዲኤ፣ ነብሰይ ጎዲኤ፣ ኣምላኸይ የሕዚነ እናበለ፣ ለይቲ ደቂሱ ከሎ እውን ከምቲ ህያው ቃል ዝብሎ ዘሎ፣ ንመደቀስየይ ብንብዓት፣ ንመንጸፈይ ብንብዓት የጠልቅዮ ነበርኩ። ስለዚ ነብሰይ ብሓዘን ትነብዕ ኣላ። ልቢ ኣምላኽ ዳዊት ክብሪ ስለ ዝጎደሎ፣ ካብ መንግስቱ ስለ ዝተሰጎ፣ ሽግርን መከራን ስለ ዝበዝሖ ብዛዕባ እዚ ነቢዑ ኣይፈልጥን። ኣብቲ መከራ ዝበዝሖ እዋን፣ ኣብቲ ስድርኡን ደቁን ዝተማረኹሉ፣ እቶም ኣብ ጎኑ ዝነበሩ ብጾቱ፣ ናይ ዒላማ ብጾቱ እውን ብሰንክኻ እዩ ዝወርደና ዘሎ ኢሎም ብዳርባ እምኒ ክቐትልዎ ምስ ደለዩ፣ ዳዊት ግና ብኣምላኹ ጸንዐ እዩ ዝብል። ኩሉ ግዜ ዳዊት ዝነብዕ ሓጢኣቱን ውድቀቱን ክዝክር ከሎ እዩ። ነብሰይ ብሓዘን ትነብዕ ኣላ እሞ ኢሉ፣ ከም ቃልካ ኣደልድለኒ። ከም ቃልካ መሓረኒ ኢሉ ነይሩ፣ ከም ቃልካ ኣደልድለኒ። ቃል እግዚኣብሄር ብኸመይ ከም ዘደልድል፣ ቃል ኣምላኽ ብኸመይ ከም ዘበርትዓና፣ ሃዋርያ ቅዱስ ጳውሎስ ናብ ሰብ ቆላስዩስ ክጽሕፍ ከሎ፣ ኣብ ምዕራፍ 1 ቁጽሪ 22 23 እንታይ እዩ ዝብል? ኣብቲ ዝሰማዕኹሞ ተስፋ፣ ናይቲ ኣብ ትሕቲ ሰማይ ዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ተገልጋሊኡ፣ ከይተናቐናቐትኩም፣ ይቕሬታ፣ ከይተናቓነቕኩም፣ ተሰሪትኩምን ደልዲልኩምን ብእምነት እንተጸናዕኹምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቖመኩም፣ ሕጂ ብሰብነት ስግኡ ብሞቱ ገይሩ ዓረቐኩም። ስለ ቃላቱ እግዚኣብሔር ዝተመስገነ ይኹን። ንዓና ብእምነት ከደልድል፣ ንዓና ብስነ ምግባር ከደልድል እቲ ዋጋ ተኸፊሉልና እዩ። ስለዚ ኣብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ዘሎ ኩሉ ፍጡር እተሰብከ ወንጌል፣ ኣነ ጳውሎስ ዘጋልጋሊኡ ከይተናቐነቕኩም፣ ተሰሪትኩምን ደልዲልኩምን ብእምነት እንተጸናዕኹምሲ፣ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቖመኩም፣ ሕጂ ብሰብነት ስግኡ ብሞቱ ገይሩ ዓረቐኩም። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኸኣ እዩ ልቢ ኣምላኽ ዳዊት፣ ከም ቃልካ ኣደልድለኒ። ነፍሰይ ብሓዘን ትነብዕ ኣላ፣ ከም ቃልካ ኣደልድለኒ። ናብቲ ናይ ትማሊ ውድቀት፣ ናይቲ ናይ ትማሊ ሓጢኣት፣ ናቲ ናይ ትማሊ ኣበሳ ምእንቲ ከይወድቕ እንታይ ግበረኒ? ከም ቃልካ ኣደልድለኒ። ኣብ ቁጽሪ 29፣ መገዲ ሓሶት ኣርሕቐለይ። መገዲ ሓሶት ኣርሕቐለይ። እቲ ሓሶት ጥራይ ዘይኮነ፣ እቲ ንኽንሕሱ ዝደፋፍኣና ዘሎ፣ ተሓቢኡ ዘሎ ኣበሳ፣ ተሓቢኡ ዘሎ በሰር፣ ንሱ እዩ እቲ ዝኸበደ ማለት እዩ። ስለዚ መገዲ ሓሶት ኣርሕቐለይ፣ ሕግኻ እውን ብሳህልኻ ፍቐደለይ። ነቲ ክእለየሉ ዝደሊ ይኣሊ፣ ነቲ ዝብህጎ ነገር ክኸውን ዘለዎ ኸኣ ብጸሎት ኣብ ቅድሚ ኣምላኽ ይቐርብ። መገዲ ሓሶት ኣርሕቐለይ። ከመይ እዩ ሓሶት ናይ ዳዊት? እቲ ዝሓሰዎ ሓሶት ናብ ምንታይ እዩ ኣውዲቕዎ? ናብ ምንታይ እዩ ኣብጺሕዎ? ኣብ ካልኣይ ሳሙኤል ምዕራፍ 11 ቁጽሪ 6፣ ሽዑ ዳዊት ናብ ኢዮኣብ ንኡርያ ሒታዊ ስደደለይ ኢሉ ለኣኸሉ። ኢዮኣብ ከኣ ንኡርያ ናብ ዳዊት ሰደዶ። ኡርያ ናብኡ ምስ መጸ ድማ፣ ዳዊት ብዛዕባ ደሓን ኢዮኣብን ህዝብን እቲ ሰልፍን ሓተቶ እዩ። ሓሶት እዩ። ብዛዕባኡ ክሓቶ ጸብጻብ ናይቲ ግንባር፣ ጸብጻብ ናይቲ ኲናት ደልዩ ኣይኮነን ጸዊዕዎ። መጸውዒኡ ካልእ እዩ። ስለዚ እንታይ ይብል ኣሎ? መገዲ ሓሶት ኣርሕቐለይ። ስለዚ ኣብ ቁጽሪ 14 እንድሕር ርኢና፣ ኣብ ካልኣይ ሳሙኤል ምዕራፍ 11 ቁጽሪ 14፣ ኮነ ድማ ንጽብሒቱ ንግሆ ዳዊት ንኢዮኣብ ደብዳቤ ጽሒፉ ብኢድ ኡርያ ሰደደሉ። ኣብታ ደብዳቤ ኸኣ ንኡርያ ኣብ መንጽር እቲ ብርቱዕ ውግእ ኣእትዎ እሞ ተወጊኡ ምእንቲ ክመውትሲ ካብ ድሕሪኡ ተመለሱ ኢሉ ጸሓፈ። እግዚኣብሔር ይቕረ ይበለልና። ስለዚ እንታይ ይብል ኣሎ? መገዲ ሓሶት ኣርሕቐለይ። ስለዚ ዝጽውዖ ዘሎ፣ ደብዳቤ ዝሰደሉ ዘሎ፣ ብዛዕባ እቲ ውግእ፣ ብዛዕባ እቲ ኩነታት፣ ብዛዕባ እቲ ግንባር ክሓቶ እዩ። እቲ ጽሒፉ ዝህቦ ዘሎ ደብዳቤ ኸኣ መምርሒ ብዛዕባ እቲ ውግእ እዩ ዝመስሎ ዘሎ። ግን ከምዚ ክንሰምዖ ዘለና ንኦርዮ ቅተልዎ፣ ኣብ ኲናት የእቲኹም ቅተልዎ ዝብል። ስለዚ እንታይ ኢሉ? መገዲ ሓሶት ኣርሕቐለይ። ስለዚ ኸኣ እዩ ወሐሰት ርእሰ ዓመጻ እዩ። ሓሶት ርእሲ ኩሉ ዓመጻታት እዩ። እቲ ዝሕሱ ሰብ ነብሱ እዩ ዝጎድእ። እቲ ዝሕሱ ሰብ ፍቑራት ሰባት እዩ ዝፈላሊ። እቲ ዝሕሱ ሰብ ነብሳት እዩ ዘጥፍእ እዩ። ስለዚ እንታይ ግበር? መገዲ ሓሶት ኣርሕቐለይ፣ ሕግኻ እውን ብዛህልኻ ፍቐደለይ። ዘበንና ብዙሕ ግዜ ዝምህረና፣ ብዙሓት ዓበይቲ ኣብ ዓብዪ ቦታ ዘቐመጦም መራሕቲ ሃይማኖት እውን ኣብ ቅድሚ ዓለምን ወፂኦም መዓልቲ መዓልቲ ክሕሱ እዝንና ሰምዖ ኣሎ። ካብዚ ከም ዝሰውረና እግዚኣብሔር። ስለዚ እንታይ ኢሉ? መገዲ ሓሶት ኣርሕቐለይ፣ ሕግኻ እውን ብሳህልኻ ፍቐደለይ። እቲ ዝደልዮ ዘሎ ሕጊ እንታይ እዩ? መዝሙር ዳዊት 19 ቁጽሪ 7፣ ሕጊ እግዚኣብሔር ፍጹም እዩ፣ ንነብሲ ይመልሳ እዩ። ካብዚ ሓሶት፣ ሕጊ እግዚኣብሔር ዝጥሕድ፣ ነብሳት ዝጎድእ፣ ንኻልኦት ኣብነት ዘይከውን ሓሶት፣ መገዲ ሓሶት ኣርሕቐለይ። ሕግኻ እውን ብሳህልኻ፣ ብሳህልኻ ዝብል ዘሎ እንታይ እዩ? ዘይግብኣኒ ክንሱ፣ ብምሕረትካ፣ ብለውሃትካ፣ ዘይግብኣኒ እኳ እንተኾነ፣ ሕግኻ ብሳህልኻ ፍቐደለይ። ናይ ዝሓለፈ ሓሶት እዚ ጎዲእኒ እዩ። ናይ ዝሓለፈ ሓሶት ካባኻ ኣርሒቕኒ እዩ። ናይ ዝሓለፈ ሓሶት ዓይነይ ዓሚተ ሕግኻ ክደፍር ገይርኒ እዩ እሞ፣ ንድሕሪ ሕጂ ግን እንታይ ይብል? መገዲ ሓሶት ኣርሕቐለይ፣ ሕግኻ እውን ብፍቓድካ ብሳህልኻ ፍቐደለይ። ኣብ ቁጽሪ 30 በጺሕና ኣለና። መገዲ ሓቂ መረጽኩ ኢሉ። ንሓሶት ምስ ፈንፈንና፣ ምርጫና ሓቂ ይኸውን ዘለዎ። ብርግጽ ሓቂ ዋጋ የኽፍል እዩ። ግን ዋጋ ስለ ዘኽፍል፣ ዋጋ ኣለዎ ኢልና ንኸይንገድፎ ምእንቲ፣ ወለድና እንታይ ኢሎም? ሓቂ ግበር፣ ኣብ መገዲ ባቡር ደቅስ። በትሪ ሓቂ ትቐጥን እምበር ኣይትስበርን። እዚ ካብ ቃል ኣምላኽ ዝወሰድዎ ዝነብሩሉ ዝነበሩ ናብራ እዩ። ጎይታናን መድሓኒናን የሱስ ክርስቶስ ከኣ ክብሪ ንዝኽሪ ስሙ ይኹን። ኣብ ወንጌል ዮሃንስ 17:17፣ ቃልካ ሓቂ እዩ እሞ ብሓቂ ቀድሶም። ስለዚ መገዲ ሓሶት መረጽ፣ ይቕሬታ፣ መገዲ ሓቂ መረጽኩ ኢሉ። መገዲ ሓቂ፣ ሓሶት ኣርሕቐለይ ምስ በለ እንታይ ኢሉ? መገዲ ሓቂ መረጽኩ፣ ፍርድታትካ ኣብ ቅድመይ ኣንበርኩ ኢሉ። ስለዚ ህይወት ምርጫ እዩ። እግዚኣብሔር ዘይኣመንኩምኒ፣ ዘይሰዓብኩምኒ ኢሉ ኣየገድድን። ህይወት ምርጫ እዩ። እምነት ምርጫ እዩ። በረኸት ምርጫ እዩ። ዘለኣለማዊ ርስቲ ምርጫ እዩ። ኩሉ ግዜ ግን ተዳልዩ። ንሕና ንምረጾ ኣይንምረጾ ግን ኩሉ ግዜ ውራይናስ ኩሉ ግዜ እንታይ እዩ? ድልው እዩ። እቶም ዝጸዋዕናዮም ግን ናብቲ ዝተዳለወ ክመጹ ብቑዓት ኣይነበሩን፣ ፍቓደኛታት ኣይነበሩን። መገዲ ሓቂ መረጽኩ ኢሉ። ኣብ ዘዳግም ምዕራፍ 30 ቁጽሪ 19 ክሳብ 20 እንታይ እዩ ዝብል? ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብሩ ህይወት ሕረይ። ንስኻ ዘርእኻን ብህይወት ምእንቲ ክትነብር ህይወት ሕረ። ንሱ ህይወትካን ምናሕ ዕድሜኻን እዩ እሞ፣ ኣብታ እግዚኣብሔር ነቦታትካ ንኣብርሃምን ንይስሐቅን ንያዕቆብን ክህቦም ዝመሓለሎም ምድሪ ክትነብርሲ፣ ንእግዚኣብሔር ኣምላኽካ ኣፍቅሮ፣ ቃሉ ድማ ስማዕ፣ ናብኡ እውን ልገብ። ስለ ቃላቱ እግዚኣብሔር ዝተመስገነ ይኹን። መገዲ ሓቂ መረጽኩ እዩ። ስለዚ ምርጫ ናይ ዳዊት ምርጫና ኸውን ሎሚ መገዲ ሓቂ ክንመርጽ። እንታይ የኸፍል፣ እንታይ ይሓትት ዘይኮነ፣ ኩሉ ግዜ ጠጠው ኢልናዮ ዘለና ቅኑዕ ድዩ ኣይኮነን? እቲ ጠጠው ኢልናዮ ዘለና ዓላማ ቅኑዕ ድዩ ኣይኮነን? ስለዚ ነዚኣ ኢና ቅድሚ ኩሉ ከነረጋግጽ ዘለና እዩ። ስለዚ ቅኑዕ እንተ ደኣ ኮይኑ ዋጋ ከም ዘኸፍል ጎይታና የሱስ ክርስቶስ እንታይ ኢሉ? ክስዕበኒ ዝደሊ ነብሱ ይቕበጽ፣ ኣብ ጸጽባሕ መስቀሉ ኣላዕለ ኸኣ ይስዓበኒ። ስለዚ ኸኣ ልቢ ኣምላኽ ዳዊት ሓሶት ክሳብ ክንደይ መዘዝ፣ ናብ ክሳብ ክንደይ ውድቀት ከም ዘምጽኣሉ ምስ ፈለጠ እንታይ ኢሉ? መገዲ ሓቂ መረጽኩ እዩ። ንስኻ ኸኣ እንታይ ግበር? ፍርድታትካ ኸኣ እንታይ ገበርኩ? ኣብ ቅድመይ ኣንበርኩ እዩ። ስለዚ ሓቂ ምስ መረጽናዮ፣ ብመገዲ ሓቂ ምስ ከድካ ዝርከብ በረኸት፣ ካብ ሓቂ እንተወጺኻ ዝስዕብ ፍርዲ እንተዘየቐሚጥናዮ ከነተግብሮ ኣይንኽእልን ኢና። ስለዚ ልቢ ኣምላኽ እንታይ ኢሉ? ፍርድታትካ ኣብ ቅድመይ ኣንበርኩ ኢሉ። ፍርድታትካ፣ ፍቕሪ ኣምላኽን ፍርዲ ኣምላኽን ምሕረት ኣምላኽን ብማዕረ ኢና ነቐምጦ እዩ። ምኽንያቱ ምሕረት ኣምላኽ ንዝክረሉ፣ ፍቕሪ ኣምላኽ ንዝክረሉ ተስፋ ከይንቖርጽ እዩ። ፍርዲ ኣምላኽ ንዝክረሉ ኸኣ ኣብ ሓጢኣት፣ ኣምላኽ ፍቕሪ እዩ እንዳበልና ኣብ ሓጢኣት ከይንነብር፣ ንፍቕሪ ኣምላኽ መጎልበቢ ኣበሳ ንኸይንገብሮ እዩ። ስለዚ ኣብ ቃል ኣምላኽ እንታይ ኢሉ ዘሎ? ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሓትን እናገልገልና ነመስግን። ስለዚ እንታይ ኢሉ? ልቢ ኣምላኽ ዳዊት፣ ፍርድታትካ ኣብ ቅድመይ ኣንበርኩ። ኣብ ቁጽሪ 30 ኢና ዘለና። መገዲ ሓቂ መረጽኩ ኢሉ። ነዚ መገዲ ሓቂ ዝመርጸሉ ዘለኹ ኸኣ እንታይ ገይረ ኢሉ? ፍርድታትካ ኣብ ቅድመይ ኣንበርኩ። ፍርዲ እግዚኣብሔር ከ እንታይ እዩ? ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉስ ቅዱስ ምክብባርን ብፍርሓትን እናገልገልና ነመስግን። ኣብ ዕብራውያን ምዕራፍ 12 ቁጽሪ 28 ክሳብ 29። ኣምላኽና ዝባላዕ ሓዊ ክብል ከሎ ኣቐዲሙ ኣብ ምዕራፍ 10:31 እንታይ ኢሉ ነይሩ? ኣብ ዕብራውያን ኣብ ኢድ ሕያው ኣምላኽ ምውዳቕ ዘሰክሕ እዩ። ስለ ቃላቱ እግዚኣብሔር ዝተመስገነ። ንፍርድታትካ ኣብ ቅድመይ ኣንበርኩ እዩ። ስለዚ በዲልካ ኢኻ ምስ በሎ እንታይ ኢሉ? ምስ ኣምላኽ ተባኢሰ ዝኸደሉ ምድሪ ዝሕብኣሉ ቦታ፣ ሰማይ እንተደየብኩ፣ ባሕሪ እንተወረድኩ፣ ክንፊ እንተወጻኹ፣ ካብ ኣምላኽ ከምልጥ ስለ ዘይክእል፣ መባኣስየይ ምስ ኣምላኽ እንተነጊርካኒ፣ ካብ ነገርካንስ መተዓረቕየይ ምስ ኣምላኽ ከኣ ንገረኒ። ስለዚ ኸኣ እዩ ፍርድታትካ ኣብ ቅድመይ ኣንበርኩ እዩ። ኣብ ዝሓለፈ ግዜና ኣቦታትና እንታይ ኢሎም? ሰለስተ ነገር ኩሉ ግዜ ኣብ ቅድሜና ከነቐምጦ ዘለና። ሰለስተ ነገር ኩሉ ግዜ ኣብ ኩሉ እዋን ማለት እዩ። እሶም ከኣ እንታይ እዮም? ጸኣተ ነፍስ እምስጋ ኢሎም። ነፍሲ ካብ ስጋ ክትፍለ ከላ፣ ጸኣተ ነፍስ እምስጋ ቀዊም ቅድመ እግዚኣብሔር፣ ኣብ ቅድሚ እግዚኣብሔር ምቋም፣ ነፍሲ ንፍርዲ ማለት እዩ። ጸኣተ ፍትህ እምኣፈ እግዚኣብሔር። ነዘን ሰለስተ እዚአን ፍርድታትካ ኣብ ቅድመይ ኣንበርኩ። ምኽንያቱ ኣምላኽና ዝባላዕ ሓዊ እዩ። ኣብ ቅድሚ ኣምላኽ፣ ኣብ ኢድ ኣምላኽ ምውዳቕ ከኣ ዘሰክሕ እዩ። ስለዚ መገዲ ሓቂ መረጽኩ፣ ፍርድታትካ ከኣ ኣብ ቅድመይ ኣንበርኩ እዩ። ስለዚ ኣይክንጋገን ኢና። ምርጫና መገዲ ሓቂ እንተኾይኑ፣ ፍርድታት እግዚኣብሔር ብዛዕባ ዝሓስቦ ዘለኹ፣ ብዛዕባ ዝዛረቦ ዘለኹ፣ ብዛዕባ ዝገብሮ ዘለኹ ኣምላኽ እንታይ ክፈድየኒ እዩ፣ ኣምላኽ እንታይ ክሓተኒ እዩ ኢልና ኩሉ ግዜ ፍርዲ ኣምላኽ ኣብ ቅድሜና ከነቐምጥ። ምኽንያቱ ኣምላኽና እንታይ እዩ? ኣምላኽና ዝባላዕ ሓዊ እዩ። ኣብ ኢድ ኣምላኽ ምውዳቕ ከኣ ዘሰክሕ እዩ። ልቢ ኣምላኽ ዳዊት እኮ እቲ ኩሉ እቲ ጥበብ እተጣበቦ እኮ ተጣቢቡ እዩ። ሰባት ንኸይፈልጥዎ፣ ኦርዮ ንኸይፈልጥዎ፣ ኩሉ ሰብ ንኸይፈልጦ ኩሉ ገይሩ እዩ። ካብ ኣምላኽ ክሕባእ ግን ኣይከኣለን። ስለዚ እንታይ ኢሉ? መገዲ ሓቂ መረጽኩ፣ ፍርድታትካ ኸኣ ኣብ ቅድመይ ኣንበርኩ። ስለዚ ህዝበ እግዚኣብሔር ናይ ኩሉ ነገር ምፍዳይ ሕነን ምኽሓስን ናተይ እዩ ስለ ዝብል እግዚኣብሔር፣ ሰባት ዘይክርእዩና ክእል እዮም፣ ሰባት ዘይክፈልጡና ክእል እዮም። ንሰባት ከነፈራርሖም ንኽእል ኢና፣ ንሰባት ንኸረድኦም ንኽእል ኢና። ንሰባት በትሪ ዝረድእዎ ነገር ከም ዝስዕቡናን ከም ዝቕበሉናን ክንገብር ንኽእል ኢና። ኣብ ቅድሚ ኣምላኽ ዝሕባእ ነገር ግን የለን። ስለዚ ምርጫና ምርጫ ሓቂ ክኸውን፣ እቲ ዝመረጽናዮ መገዲ ሓቂ ኸኣ ኣብ ፍጻሜ ከነብጽሖ ምእንቲ ፍርድታትካ ኣብ ቅድመይ ኣንበርኩ እዩ። ቁጽሪ 31 ኣብ ምስክራትካ ጠብቕ እዩ። ወእግዚኣብሔር ኣይተሕፍረኒ እዩ። ካብ ውድቀት ምስ ተሳእና፣ ብንስሓ ምስ እግዚኣብሔር ምስ ተዓረቕና፣ ነቲ ዝሓለፍናዮ ህይወት፣ ነቲ ዝተገብረልና ምሕረት እናዘከርና፣ ሰባት ናብ ምሕረት ክመጹ፣ ሰባት ተስፋ ከይቆርጹ፣ ሰባት ኣብ ሓጢኣት ከይነብሩ ምእንቲ ብርሃን ክንከውን ተጸዊዕና ኢና። ኣብ ምስክራትካ ጠብቕ ኢሉ። ምኽንያቱ ናብ ምስክርነት ምጥባቕ እንታይ እዩ? ኣብ መዝሙር ዳዊት ምዕራፍ 1 ቁጽሪ 1ን 2ን እንታይ ኢሉ ኣሎ? ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉ እውን ለይትን መዓልትን ዝመራመሮ ሰብሲ ብፁዕ እዩ። ብምንታይ ኢና ምስ ኣምላኽ ንጠብቕ? ቃሉ ብምስትንታን። ብምንታይ ኢና ናብ ኣምላኽ ንጠብቕ? ነቲ ምኽሪ ረሲኣን ብምፍንፋን፣ ብመገዲ ሓጥኣን ብዘይምኻድ፣ ኣብ መንበር መላገጽቲ ብዘይምቕማጥ፣ ንሕጊ እግዚኣብሔር ለይትን መዓልትን ብምስትንታን፣ በቲ ሕጊ እግዚኣብሔር ሕጉሳት ምዃን፣ እዚ እዩ ናብ ኣምላኽ ከጥብቐና ዝኽእል። ስለዚ ኣብ ምስክራትካ እጠብቕ፣ ይለግብ ጥራይ እውን ኣይበለን ማለት እዩ። ምልጋብን ምጥባቕን በበይኑ እዩ ማለት እዩ። ኣብ ምስክራትካ እጠብቕ ኢሉ፣ ወእግዚኣብሔር እንታይ ትግበር? ኣይተሕፍረኒ። ቅድሚ ሕጂ ኣበሳ ክሳብ ክንደይ፣ ኣበሳ ብምፍጻሙ ክሳብ ክንደይ ከም ዝሓፈረን ክሳብ ክንደይ ከም ተዋረደን ስለ ዝፈልጥ እንታይ ኢሉ? ኣይተሕፍረኒ ኢሉ። እንታይ ማለት እዩ ምሕፋር? ግቡእ ክዳን ስለ ዘይተኸደና፣ ጌጋ ስለ ዝፈጸምና ጥራይ ኣይኮነን ዝመጽእ ምሕፋር። ኣብ ካልኣይ ነገስት ምዕራፍ 2 ቁጽሪ 17 ብዛዕባ ኤልሳዕ ተጻሒፉ ከም ዘሎ እንታይ እዩ ዝብል? ክሳዕ ዝሓፍር ግዲ ምስ በልዎ ኸኣ ንሱ ስደዱ በሎም። 50 ሰብ ከኣ ሰደዱ። ሰለስተ መዓልቲ ድማ ደለይዎ፣ ግና ከይረኸብዎን እዩ። ከምኡ ከይከውን ምእንቲ ክዓርግ ከሎ ርእይዎ እዩ። ክዓርግ ከሎ ርእይዎ እዩ። ዕጽፊ በረኸትካ ሃበኒ ስለ ዝተባህለ፣ ክዓርግ ከለኻ እንተ ርኢኻኒ ክኾነልካ ኢልዎ እዩ። ነቲ ምስ መምህሩ፣ ምስ ኣቦኡ፣ ምስ ኤልያስ ዝሰገሮ ዮርዳኖስ፣ ኢሃሎኑ ኣምላከ እስራኤል በዚ ሰማይ ኢሉ ብባርኖስ ኤልያስ ወቒዑ ነቲ ባሕሪ መቒሉ ሰጊርዎ እዩ። ነዚ ኩሉ በረኸት እናረኣየ ግን፣ መምህርካ መንፈስ ወሲዱ ኣብ በረኻ ደርቢዎ ኣሎ እሞ፣ ደሊና ሬስኡ ከነምጻልካ ፍቐደልና ምስ በልዎስ፣ ክሳዕ ዝሓፍር ግዲ ምስ በልዎ እዩ። እግዚኣብሔር ይቕረ ይበለልና። ኣቦይ ንሰማየ ሰማያት ዓሪጉ እዩ። ብሰረገላ ሓዊ ርእየዩ እየ፣ ዓይነይ ምስክር እያ፣ ነብስኹም ድለዩ እምበር፣ ኣቦይን መምህረይን ንዓኹም ምድላይ ኣየድልዮን እዩ። ሬሳ ናቦይ ኣብ በረኻ ዝድርበ ኣምላኽ ኣይኮነን ኢሉ ከጽንዖም ዝግብኦ፣ ኪዱ ድለይዎ ኢሉ። ስለዚ ልቢ ኣምላኽ እንታይ ኢሉ? ኣይተሕፍረኒ ኢሉ። ኣይተሕፍረኒ፣ ወኣምላክ ኣይተሕፍረኒ ኢሉ። ሎሚ ቃል ኣምላኽ ምምስካር፣ ሎሚ ሓቂ ምምስካር፣ ሎሚ ስለ እግዚኣብሔር፣ ስለቲ ክውን ዝኾነ ነገር ምምስካር ዘሕፍረና፣ መሓዙትና ከይጸልኡና፣ መሰይትቡና ከይጸልኣና፣ ሰብ ሻራና ከይፍለዩና ኢልና ንሓፍረሉ ብዙሕ ነገር እዩ። ስለዚ ልቢ ኣምላኽ ዳዊት፣ ኣምላኸይ እንታይ ኣይትግበር? ኣይተሕፍረኒ። እግዚኣብሔር ይመስገን። ኣብ ምስክራትካ ጠብቕ ወእግዚኣብሔር ኣይተሕፍረኒ። ምኽንያቱ ዓበይቲ ናይ ኣምላኽ ሰባት ክሓፍሩ ከለዉ ኢና ንርኢ። ሃዋርያ ቅዱስ ጳውሎስ ብዛዕባ ብወንጌል ምሕፋር፣ ብሕጊ እግዚኣብሔር ምሕፋር፣ ብህይወት ምሕፋር ከም ዘይግባእ ክምህረና ከሎ ኣብ ሮሜ ምዕራፍ 1 ቁጽሪ 16 ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እዩ። ሎሚ ሕሉፍ ሓሊፍናሲ ቃል ኣምላኽ እንተጠቒስና፣ መጽሓፍ ቅዱስ እንተተጠቒስናስ መናፍቓን ከይንበሃል ንፈርሕ እውን ብዙሓት ኢና። እግዚኣብሔር ይቕረ በለልና። ንሓፍር እውን ብዙሓት ኢና። ልቢ ኣምላኽ እንታይ ኢሉ? ኣይተሕፍረኒ ኢሉ። ስለዚ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እዩ። መወዳእታ ጥቕስና 32። ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እየ። ብዙሕ ግዜ ገፊሕ ቦታ፣ ገፊሕ ሳሎን፣ ገፊሕ መደቀሲ፣ ገፊሕ ርስቲ፣ ገፊሕ ሕርሻ ክህልወና ኢና ከም ሰባት ንደሊ። ልቢ ኣምላኽ ግን እንታይ ኢሉ? ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እዩ። ከምዚ ብዛ ዓዲ ንሪኦ ዘለና ትሕተ ቅርጺ ጽርግያ ጥጡሕ እንተኾይኑ፣ ጽርግያ ልሙጽ እንተ ደኣ ኮይኑ፣ ከም ድላይካ ክትጎይ ኣይክትጽገምን ኢኻ እዩ። እቲ ጽርግያ ጥዑይ እንተ ዘይኮይኑ፣ ብግቡእ እንተ ዘይተጸሪጉ፣ ኣስፋልቲ እንተ ዘይኮይኑ፣ ጎዳጉዲ እንተ ደኣ ኣልዎ ግን ከምቲ ትደልዮ ክትጎይ ኣይትኽእልን ኢኻ። ስለዚ ልቢ ኣምላኽ ዳዊት እንታይ እዩ ዝጸሊ ዘሎ? ልበይ ኣግፋሓዮ እዩ። ልበይ ስለ ዝጸበበ እየ ውድቀት በጺሐ። ልበይ ስለ ዝጸበበ እዩ ትእዛዛትካ ኣፍሪሰ። ልበይ ስለ ዝጸበበ እዩ ንዓኻ ኣሕዚነ። ልበይ ስለ ዝጸበበ እዩ ሰባት ጎዲኤ። ልበይ ስለ ዝጸበበ እዩ እቲ በደል ናብ ደቀይ ተሰጋጊሩ እሞ፣ ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እየ። እዚ ምግፋሕ ልቢ እንታይ እዩ ዝርኢ? ንየማንን ንጸጋምን ንላዕልን ንታሕትን ምዕማቑን ምግፋሕን ብዛዕባ በረኸት እግዚኣብሔር፣ ብዛዕባ ፍርዲ እግዚኣብሔር፣ ብዛዕባ ህላዌ እግዚኣብሔር፣ ብዛዕባ በረኸት እግዚኣብሔር ክንፈልጥ ይሕግዘና። ስለዚ ልቢ ኣምላኽ ዳዊት ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እየ። ነገልጋሊ ኣምላኽ ቦታ ኣይጸቦን እዩ። ነገልጋሊ ኣምላኽ ቦታ ኣይጸቦን እዩ። ምኽንያቱ ቦትኡ እግዚኣብሔር፣ ቦትኡ እግዚኣብሔር እዩ። ስለ ቃላቱ እግዚኣብሔር ተመስገነ ይኹን። ልበይ ምስ ኣግፋሕካ እዩ። ቅዱስ ኣቦና ኣቡነ ሽኖዳ ሳልሳይ 4 ዓመት ኣብ እስሪ ነይሮም ናብ መንበረ ጵጵስንኦም ናብ መንበሮም ምስ ተመልሱ፣ ኣብ ግዜ ኣንዋር ሳዳት 4 ዓመት ተኣሲሮም ነይሮም። ቅዱስ ኣቦና ኣቡነ ሽኖዳ ሳልሳይ ናብቲ መንበሮም ምስ ተመልሱ ብዙሕ ህዝቢ ብግሊ ይኹን ብቤተ ክርስቲያን ይኹን ብዓለም ይኹን ብዙሕ ናይ ሓጎስ መልእኽቲ፣ እንቋዕ ናብ ቦታኹም መለሰኩም፣ እንቋዕ ናብ መንበርኩም መንበረ ማርቆስ መለሰኩም፣ እንቋዕ ናብ ቤተ ክርስቲያንኩም መለሰኩም ኢሉ ነዚ ኩሉ ብዓለም ደረጃ ናይ እንቋዕ ሓጎሰና ደብዳቤ ምስ መጾም ሓንቲ መልሲ እዮም መሊሶም እዩ። ኣነ በጀካ ልቢ ህዝበይ ቦታ የብለይን፣ ካብ ልቢ ህዝበይ ከኣ ዋላ ንሓንቲ ደቂቕ ተፈልየ ኣይፈልጥን። ክብሪ ንዝኽሪ ስሙ ይኹን። ስለዚ እዚኦም እዮም ኣቦታትና እዩ። 4 ዓመት ካብ መንበረ ጵጵስንኦም ተፈልዮም ብስጋ ኣብ ማሕዩር ኣብ ዝነበሩሉ ምስ መጹ ግን እዚ ኩሉ ዓለም እንቋዕ ሓጎሰኩም ክትብሎም ከላ እንቋዕ ሓጎሰኩም ናብ ቦታኹም ናብ መንበርኩም ኣምላኽ ዝመለሰኩም እንቋዕ ሓጎሰኩም ምስ ተባህሉ ኣነ በጀካ ልቢ ህዝበይ ካልእ መንበሪ የብለይን። I haven't any residence except the heart of my people እዮም ኢሉ። በጀካ ልቢ ህዝበይ ካልእ ሰፈር ወይ ቦታ የብለይን። ካብ ልቢ ህዝበይ ከኣ ዋላ ሓንቲ ደቂቕ ኣይተፈለኹን። ክብሪ ንዝኽሪ ስሙ ይኹን። ናይ ዘበንና ሃዋርያት፣ ናይ ዘበንና ኣቦታት፣ ናይ ዘበንና ሰማእታት፣ ናይ ዘበንና ቅዱሳን እግዚኣብሔር ኣብ ዘበንና እቶም ብጽሑፍ መጽሓፈ ስንክሳር ብታሪኽ ንፈልጦም ዘይኮነስ ኣብ ዘበንና ከምዚ ዝመሰሉ ውፉያት ኣቦታት ዝሃበና ክብሪ ንዝኽሪ ስሙ ይኹን። ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እየ። ሰብ ኤፌሶን ብጸሎት ከማዕቕቦ እንከሎ እንታይ ኢሉ? ኤፌሶን 3:16 ክሳብ 19 ዘሎ ከምዚ ይብል፣ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩም ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ምእንቲ ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳብ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እየ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እንታይ እዩ ዝጽሊ ዘሎ? ልበይ ኣግፋሓዮ፣ ቦታይ እንተጸበበ፣ ቤተ መንግስተይ እንተጸበበ፣ ንመንግስተይ ብኣቤሴሎም ወደይ ተመንዚዑ እንተኸደ ንሱ ጸገም የብለይን፣ ልበይ ኣግፋሓለይ። ስለ ቃላቱ ተመስገነ ይኹን። ስለዚ ኣብ መወዳእታ እንታይ እዩ ዝብል? እንታይ ክገብር እየ? ንስኻ መገደይ እንተ ደኣ ኣርሒብካዮ፣ እንተ ደኣ ኣግፊሕካዮ፣ ብመገዲ ትእዛዛትካ ክመላለስ እየ። ኣብ ሆሴዕ ምዕራፍ 14 ቁጽሪ 9፣ መገዲ እግዚኣብሔር ቅኑዕ እዩ፣ ጻድቃን ይመላለሱሉ። ስለምንታይ? ልቦም ስለ ዝገፈሐ እዩ። ሎሚ ነው ነጀው ብሓሳባት ክንናወጽ ንነብር ዘለና ልብና ስለ ዘይገፈሐ እዩ። ካብ ንእግዚኣብሔር ንሰባት ካብ ምጥማት፣ ገበርቲ ጽቡቕ ካብ ምጥማት፣ ገበርቲ ክፉእ ጥራይ ክንጥምት ስለ ንውዕል ልብና ይጸብብ ኣሎ። ልብና ይጸብብ ኣሎ። መገዲ እግዚኣብሔር ቅኑዕ እዩ፣ ጻድቃን ይመላለስሉ፣ መፍረስቲ ሕጊ ግና ኣብኡ ይወድቁ እዮም እሞ፣ ነዚ ዘስተውዕሎ ኣየናይ ጥበበኛ፣ ዝፈልጦኸ ኣየናይ ለባም እዩ? ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ምናልባት ድሕር ኢልኩም ዝኣተኹም እንተለኹም፣ ናይ ሎሚ ኣርእስትና ዳሌጥ ብሂል ድልው እግዚኣብሔር፣ ካብ መዝሙር ዳዊት 119 ቁጽሪ 25 ክሳብ 32 ኢና ኣስተንቲንና። ዳሌጥ ብሂል ድልው እግዚኣብሔር፣ ብዛዕባ ምስክርነት እግዚኣብሔር፣ ብዛዕባ ሕጊ እግዚኣብሔር፣ ብዛዕባ ቃል እግዚኣብሔር፣ ብዛዕባ ትእዛዛት እግዚኣብሔር ኣስተንቲኑ። ስለ ክልተ ነገር ግን ብዛዕባ ርእሱ ልበይን ነብሰይን ኢሉ፣ ልቡን ነብሱን ኣብ ቅድሚ እግዚኣብሔር እንታይ ክኾና ከም ዝደሊ፣ ብዘይ እግዚኣብሔር ከኣ ክገብሮ ከም ዘይክእል ልቢ ኣምላኽ ዘስተንተኖ ኣስተንትኖ። ሎሚ ንዑ ኣስተንቲንና ኣሰሩ ክንስዕብ፣ ሎሚ ልብና ክገፍሕ፣ ሎሚ ልብና ክገፍሕ፣ ነቲ ሰባት ዝገብርዎ ዘለዉ ዘይኮነስ ነቲ ኣምላኽ ዘዳለዎ፣ ነቲ ሕጂ ዘለናዮ ዘይኮነስ ነቲ ሕጂ ዘለናዮ ብትብዓት እንተ ደኣ ሰጊርናዮ፣ ብእምነት እንተ ደኣ ሰጊርናዮ፣ ብጾምን ብጸሎትን እንተ ደኣ ሰጊርናዮ፣ ኣምላኽ ኣዳልዩልና ዘሎ፣ ኣምላኽ ኣዳልዩልና ዘሎ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ወዲ ሰብ ዘይተሓለነ እግዚኣብሔር ነቶም ዘፍቅርዎ ኣዳልዩሎም ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚኣ ኸኣ ቤተ ክርስቲያን ኣዳልዩለይ ኣሎ ጽኑዕ ስፍራ፣ ኣዳልዩለይ ኣሎ ክቡር ኣኽሊል፣ ኣዳልዩለይ ኣሎ ክቡር ህይወት እናበልና ክንዝምር ትፈቕደልና እሞ፣ ልቢ ኣምላኽ ከምዚ የስተንትን ነይሩ ዘይኮነስ፣ ሎሚ ከምቲ ልቢ ኣምላኽ ዳዊት መገዲ ሓሶት ኣርሕቐለይ፣ መገደይ ኣዘንተኹ ኢሉ ውድቀቱን ዓመፅኡን ዘኪሩ ብንስሓ ዝተላዕለ፣ ሎሚ እውን ንሕና ዳዊት ከም ዝገብር ነይሩ ዘይኮነስ፣ ኣብነት ዳዊት ወሲድና ንነብስና ክንነብረሉ። ምኽንያቱ ቃል ኣምላኽ እንታይ ኢሉና? ኣብ ዕብራውያን 13 ቁጽሪ 7፣ ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱን ርኢኹም፣ ኣሰኣሰሮ ዝስዕብ እምነቶም ሰዓቡ እዩ። ስለዚ ኣሰኣሰር ቅዱሳኑ ክንስዕብ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ንቓል እግዚኣብሔር ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ስለ ዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።